حيلي مسكل دق مزامرتو خا يمهروم نبر امو ود السب ابيد سب يوهب الله كقتلو دما ايوم مستقتل خا دحر سلسته معلت تنسيو بلوم دحر خلته معلت فاسقان بعل قጫን نبره ሊቃውንትን ካህናትን ጸሐፍትን በተንኮል ሒዞም ከቀትልዎ ደለዩ ክዳኑ ቀንጢጦም ቀይሕ ባርኖስ ከደንዎ ኣብ እሾኽ ኣኽሊል ተኒጎም ኣብ ርእሱ ደፍኡሉ ኣብ የማናይ ኢዱ ዘንጊ ኣትሒዞም ኣብ ቅድሚኡ እናደፍኡን ኦ ንጉስ አይሁድ ከመይ ኢኻ ኢሎም ኣላገጹሉ በታዕሰይቲ ሰዓት ኢየሱስ ኤሎሄ ኤሎሄ ለማን ሰበቅታኒ ኢሉ ባዕቢ ድምጽ ጨርሐ እዚ ኸኣ አምላኺ ንምንታይ ሓደጋኒ ማለት እዩ ካብ ጊዜ ሳድሰይቲ ሰዓት ክሳብ ታስዓይቲ ሰዓት ኣብ ኩላ ምድሪ ጸልማት ኮነ ፀሓይ ጸልመተት መጋረጃ መቅደስ ኣብ ክልተ ተተርተረ ኢየሱስ ባዕቢ ድምጺ ኣቦይ ንነፍሰይ ኣብ ኢድካ እማዕቅባ ኣለኹ ኢሉ ጨርሐ እዚ ምስ በለ ነፍሱ ወጸት ኢየሱስ ከኣነቲ መጺጽ ዝመልአ ምስ ጣዕመ ተፈጸመ በለ ርእሱ ኣድነነ ነፍሱን ወጸት ኣምላኽ በተሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዝነ ዓለም ኣፍቀራ ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይክልኣኾን ንሓጢያት መዊትናስ ንጽድቂ ምእንቲ ክንነብር ንሱ በዓሉ ንሓጢያትና ኣብ ስጉ ኣብ ዕንጨቲ ጾሮ ብቁስሉ ኢኹም ዝሓወኹ ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ ንሕናውን ብስምብራቱ ሓወና